ኣገረምቲ ዜናታት። ሊቃውንቲ፣ ሰባት ክሳብ 200 ዓመት ብህይወት ዝጸንሕሉ ግዜ ቀሪቡ ይብሉ። ኣብዚ ሎሚ እዋን ወዲ ሰብ ኣብ ሰብዓታት ዕድመ እዩ ዝመውት ዘሎ። ወላ እኳ ኣብ ገለ ሃገራት ምዕራብ እቲ ማእከላይ ገምጋም ዕምሪ ሰማንያታት ዝኣቱ እንተኾነ፣ ብደረጃ ዓለም ግን እቲ ማእከላይ ገምጋም ዕምሪ ናይ ደቂ ሰብ 71 ዓመት ከም ዝኾነ እዩ ዝግለጽ። ሓደ ካብ ውሩያት ሊቃውንቲ ስነ ህይወት ዓለምና ዝኾነ እንግሊዛዊ ዶክተር ኣንድሪ ስቲለ ግን፣ ሰባት ክሳብ 200 ዓመታትን ልዕሊኡን ብህይወት ዝጸንሕሉ ግዜ ይመጽእ ከም ዘሎን፣ እቲ ግዜ ንኽገሃድ ሒደት ዓመታት ጥራይ ተሪፍዎ ምህላውን እዩ ዝገልጽ ዘሎ። እቲ ሊቅ ኣብታ ጽሒፍዋ ዘሎ Ageless, The New Science of Getting Older Without Getting Old ዝብል ኣርእስቲ ዘጠመቓ ሓዳስ መጽሓፉ፣ ደቂ 200 ዓመት ሽማግለታት ምስ ደቆምን ደቂ ደቆምን እናዓንደሩ ኩዕሶ ክጻወቱ ዘኽእሎም ንእርጋን ዘደናጉ መድሃኒት ከምዕብል ከም ዝቐረበ እዩ ጠቒሱ ዘሎ። ንሱ ነታ መጽሓፉ ኣመልኪቱ ቅድሚ ሒደት መዓልታት ምስ ጋዜጣ ዘ ጋርድያን ኣብ ዘካየዶ ዕላል፣ ዓውዲ ሕክምና ኣብ ሓዲድ ምዕባለ ይሕምበብ ስለ ዘሎ፣ ድሕሪ 10 ዓመታት ንእርጋን ፈዊሱ ንሞት ዘደናጒ ናይ ፈለማ መድሃኒት ወይ ፍወሳ ክምዕብል ምዃኑ እዩ ዝኣምን። እዚ ተኣምራታዊ ዝኾነ ፍወሳ እዚ ክምዕብል እንተኽኢሉ ድማ፣ ዕድመ ደቂ ሰብ ክሳብ ብኽልተ ዕጽፊ ክነውሕ ክጅምር እዩ ክብል ሓቢሩ። ዶክተር ስቲለ ከም ዝሕብሮ፣ እቲ ብዙሓት ሊቃውንቲ ዓለምና ንኽመሃዝ ዝሰርሕሉ ዘለዉ መድሃኒት ወይ ኣገባብ ፍወሳ፣ ብዓንደ ርእሱ ነቲ እርጋን ዘይኮነ፣ ነቶም ምስ እርጋን ዝኽሰቱን ሞት ዘቀላጥፉን ከም ቃንዛ መለጋግቦ፣ ነድሪ መለጋግቦ፣ ናይ ምሕኩልትን ዓንዲ ሕቖን ጸገም፣ ድኻማት ልቢ፣ ሕማም ረሲዕን ካልኦትን ዝኣመሰሉ ሕማማት እዩ ክፍውስ። እዚ ኸኣ ሰባት ክሳብ 200 ዓመታት ብምሉእ ጥዕና፣ ማለት ሕቖይ ወይ ምሕኩልተይ ከይበሉ ንኽነብሩ ከኽእሎም ምዃኑ ዶክተር ስቲለ ይገልጽ። ንሱ ወሲኹ፣ እዚ መድሃኒት እዚ ምስ ተማህዘ፣ ደቂ 150 ዓመት ሽማግለታት ልክዕ ደቂ 20 ዓመት መንእሰይ ክመስሉ እዮም። እዚ ፈጺሙ ዘይእመን ሳይንሳዊ ልቢ ወለድ ክመስል ይኽእል እዩ። እቲ ሓቂ ግን ከምኡ ክኸውን እዩ። ደቂ 150 ዓመት ምሉእ ኣካላውን ኣእምራውን ጥዕና ወኒኖም ከም ድላዮም ክንቀሳቐሱን ክሰርሑን እንርእየሉ ግዜ ቀሪቡ እዩ ብምባል ኣረዲኡ። ብዙሓት ወገናት ግን ነዚ ጉዳይ ምስ ሃይማኖት ኣተኣሳሲሮም ብምርኣይ ክዕወት ዘይክእል ባዶሽ ጃህራ ምዃኑ ርእይቶኦም ይህብሉ ኣለዉ። ኣብ ምድረ በዳታት ዝረአ ዘሎ ውርጪ ንምጽኣት ዓለም ዘመልክት እዩ ተባሂሉ። ኣብ ዝሓለፈ ቀረባ መዓልታት ኣብቲ ዝወዓየ ክፋል ዓለምና ምዃኑ ዝንገረሉ ምድረ በዳታት ሰሃራን ስዑድ ዓረብን ሓያል ውርጪ ክወድቕ ቀንዩ። ብመሰረት ማዕከናት ዜና ዓለም፣ እቲ ቅድሚ ሓደ ሰሙን ኣብ ስዑድ ዓረብ ዝተራእየ ኣሉታ 2 ዲግሪ ሴንቲግሬድ ዝተመዝገበ ዛሕልን ኣብ መሬት ዝተኸመረ ውርጭን ኣብ ውሽጢ 50 ዓመት ሕጂ ንፈለማ ግዜ እዩ ዝኽሰት ዘሎ። እቲ ቅድሚ 10 መዓልታት ኣብ ምድረ በዳ ኣልጀርያ ዝተራእየ ውርጪ እውን ድሕሪ 37 ዓመት እዩ ሕጂ ንራብዓይ ዓመቱ ኣከታቲሉ ዝኽሰት ዘሎ። ብዘይካዚ፣ ሃገረ ህንዲ ኣብ ውሽጢ 119 ዓመታት እቲ ዝለዓለ መጠን ዛሕሊ ኣመዝጊባ። ቻይና፣ ሕቡራት ኢማራት ዓረብ፣ ስጳኛን ብሪጣንያን ዝርከበን ካልኦት ሃገራት እውን ተመሳሳሊ ጸብጻብ ይህባ ኣለዋ። ሎብ ዘበን ብሓፈሻ ኣብ ብዙሓት ኩርናዓት ዓለም ዘይንቡር ዛሕሊ ከም ዝተራእየ እዩ ዝሕበር ዘሎ። ተመራመርቲ ሳይንስ፣ እዚ ሕጂ ብደረጃ ዓለም ዝረአ ዘሎ ናይ ክሊማ ምቅያር ጠንቁ ብከላ ኣየር ዝፈጠሮ ወሰኽ ሙቐት ዓለም ምዃኑ ይገልጹ እንተለዉ፣ ኣብ እስራኤል ዝመደበሩ እስራኤል 1365 ኒውስ ዝተባህለ ማዕከን ዜና ግን ዝተፈለየ ትርጉም እዩ ሂብዎ ዘሎ። እቲ ማዕከን ዜና ንዝተፈላለዩ መራሕቲ ሃይማኖትን ኣመንትን ተወኪሱ ኣብ ዝፈነዎ ዜና፣ እዚ ኣብ ምድረ በዳታት ሰሃራን ስዑድ ዓረብን ዝረአ ዘሎ ዘይንቡር ኩነታት ኣየር ምጽኣት ዓለምና ኣብ ናይ መወዳእታ ሰዓት በጺሑ ከም ዘሎ ዘርኢ ምዃኑ ሓቢሩ። እዚ ኸኣ እቲ ነቢይ ኢሳይያስ ንምጽኣት ዓለም ኣመልኪቱ ኣብ ብሉይ ኪዳን ናይ መጽሓፍ ቅዱስ ደጋጊሙ ዝበሎ ትንቢት ሕጂ ክፍጸም ጀሚሩ ከም ዘሎ ዘርኢ ምዃኑ እቲ ማዕከን ዜና ወሲኹ ኣመልኪቱ። ኣብ ምዕራፍ 35 ፍቕዲ 1 ከምኡ ድማ ኣብ ምዕራፍ 43 ፍቕዲ 19 ናይ ብሉይ ኪዳን፣ በረኻን ምድረ በዳ ኣጻምእን ክሕጎሱ፣ ምድረ በዳ ኸኣ እልል ክብልን ከም ጽጌረዳ ክዕምብብን እዩ። እንሆ ሓድሽ ነገር ክገብር እየ፣ ሕጂ ትበቁል ኣላ፣ ኣይትርእይዋን ዶ ኢኹም? እወ፣ መንገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ፣ ዝብል ናይ ነቢ ኢሳይያስ ትንቢት ከም ዘሎ ይፍለጥ። ሜላንያ ምስ ትራምፕ ክትፋታሕ ድሌት ኣለዋ ተባሂሉ። ኣብ ዝሓለፈ ምርጫ ኣመሪካ ብጆ ባይደን ምስ ተሳዕረ ካብ ስልጣኑ ክለቅቕ ተገዲዱ ዘሎ ዶናልድ ትራምፕ ምስ በዓልቲ ቤቱ ከም ዘይተቓደወ እዩ ዝንገረሉ ዘሎ። ጓል 50 ዓመት ዝኾነት በዓልቲ ቤቱ ሜላንያ ኣብ ቅድሚ ካሜራታት ብተደጋጋሚ ካብኡ ክትርሕቕን ፍሽኽታ ክትከልእን ከም ዝጸንሐት እዩ ዝሕበር። እዚ ኸኣ ምስቲ ብ24 ዓመት ዝዓብያ ትራምፕ ፈጺማ ሕጉስቲ ከም ዘየላን ኣብ ቀረባ ግዜ ክትፋታሕ ከም ትኽእልን ዘርኢ ምዃኑ ብዙሓት ወገናት የረድኡ። እታ ናይ ስሎቬንያ መበቆል ዘለዋ ሞደሊስት ነበር ካብ ዋይት ሃውስ ድሕሪ ምውጽኣ ምስ ሰብኣያ ኣብቲ ኣብ ፍሎሪዳ ዝርከብ ትራምፕ ዝውንኖ ምዕሩግ ናይ መዘናግዒ ቦታ እኳ ትቕመጥ እንተላ፣ ኣብኡ ንዝርከብ ናይ ባዕላ ቤት ጽሕፈት ናብ ካልእ ከተማ ንምግዓዝ ሓድሽ ህንጻ ተናዲ ምህላዋ ግን፣ እቲ ጉዳይ ናይ ነገር ጥዕና ከም ዘይመስል ክኢላታት የመልክቱ። ክኢላ ናይ ዝምድናታት ዝኾነት ቲኒ ዊልሰን ነዚ ኣመልኪታ ክትዛረብ እንከላ፣ መላንያ ካብ ትራምፕ ተፈልያ ንቤት ጽሕፈት ዝኾና ናይ ባዕላ ህንጻ ክህልዋ ምድላያ፣ ማዕረ ክንደይ ንውልቃዊ ናጽነትን ሓርነትን ናፊቓ ከም ዘላ ዘርኢ ምዃኑ ተረድእ። እዚ ኸኣ ምናልባት ንኽትፋታሕ ኢላ እተካይዶ ምድላዋት ክኸውን ከም ዝኽእል እታ በዓልቲ ሞያ ወሲኻ ትገልጽ። ኣቐድም ኣቢላ እውን ሜሪ ዝተባህለት ጓል ሓብቱ ንትራምፕ ኣብ ዝሃበቶ ሓበሬታ፣ ትራምፕ ንመላንያ ከም ዘፍቅራ፣ እንተኾነ ክልቲኦም ንሓድሕዶም ከም ዘይናበቡ ገሊጻ ነይራ። ሓደ ኣብ ኒውዮርክ ዝሰርሕ ፍሉይ ናይ ሕጊ ክኢላ እውን፣ መላንያ ካብ ትራምፕ ክትፋታሕ እንተወሲና፣ ክሳብ 50 ሚልዮን ዶላር ክትምቀል ከም ትኽእል፣ ኣብ ርእሲኡ እውን መናበዪ ናይቲ ወዲ 14 ዓመት ወዳ ብርክት ዝበለ ገንዘብ ክትቅበል ተኽእሎ ከም ዘለዋ ቅድሚ ገለ መዓልታት ንጋዜጣ ሚረር ሓቢሩ ነይሩ። ይኹን እምበር፣ ኣብዚ እዋን ሜላንያን ኤንድ ሚ ዝብል ኣርእስቲ ዘጠመቐታ መጽሓፍ ኣሕቲማ ዘላ ናይ ቅድም መሓዛ መላንያ ዝነበረት ስቴፋኒ ወልኮፍ፣ ክልቲኦም መጻምዲ ኣብ ቀረባ ግዜ ምፍትሖም ከም ዘይተርፍ ንዝናፈስ ዘሎ ሓበሬታታት ኣሉታዊ ምላሽ ሂባትሉ ኣላ። ንሳ ኣብ ሓበሬታኣ፣ መላንያ ኣብ ቅድሚ ዓይኒ ካሜራታት ንሰብኣያ ገጽ ክትህቦ ዘይትመርጸሉ ምኽንያት፣ ንኣቓልቦ ናይተን ብዓይኒ መርፍእ ዝከታተልኣ ሜድያታት ምዕራብ ንምጥምዛዝ ምዃኑ እውን ኣመልኪታ። ሜላንያ ትራምፕ ኣብ ዋይት ሃውስ እንከላ ዘበገሰቶን ኣብ ድሕነት ህጻናት ዘተኮረን ቢቤስ ዘጠመቐቶ ወፍሪ ከም ዘለዋ እዩ ዝሕበር። መራሕቲ ታንዛንያን ቬንዙወላን ኣብ ጉዳይ ኮቪድ-19 ኣገራሚ መግለጺ ይህቡ። ፕሬዚደንት ታንዛንያ ጆን ማጉፍሊ ብሃገራት ምዕራብ ዝፈሪ ዘሎ ክታበታት ጸረ ቫይረስ ኮሮና ኣዝዩ ሓደገኛ ምዃኑ ብምግላጽ፣ ህዝቢ ታንዛንያ ነብሱ ካብቲ ቀታሊ ቫይረስ ንምክልኻል ባህላዊ ፍወሳታት ጥራይ ክጥቀም ጸዊዑ። ማይ ኣፍሊሕካ ምዕጣን ድማ እቲ ዝበለጸ ሜላ ፍወሳ ምዃኑ እቲ ፕሬዚደንት ሓቢሩ። ንሱ ወሲኹ፣ እዚ ሕጂ ናብ ብዙሓት ሃገራት ዝዝርጋሕ ዘሎ ንኮቪድ-19 ዝከላኸል ዝተፈላለየ ክታበታት ናይ ሓሶት ስለ ዝኾነ፣ ፈጺሙ ክውሰድ ዘይብሉ ሓደገኛ እዩ። ጸዓዱ ነዚ ቫይረስ እዚ ዝከላኸል ክታበት ከማዕብሉ ዓቕሚ እንተዝህልዎም ነይሩ፣ ንኤድስ፣ ንዓባይ ሰዓል፣ ንዓሶን ንመንሽሮን ዝከላኸል ክታበታት ብምምሃዝ ነቲ ሕማም ቀደም ከጥፍእዎ ምኸኣሉ ነይሮም፣ ግን ዓቕሚ የብሎምን ክብል ገሊጹ። እንተኾነ ብዙሓት ወገናት እታ ሃገር ንመግለጺኡ ብትሪ ተቓዊሞም ኣለዉ። እቲ ፕሬዚደንት ከምዚ ዝበለ መግለጺ ዝህብ ዘሎ፣ ለበዳ ኮቪድ-19 ኣብታ ሃገር ብልዑል ናህሪ የስፋሕፍሕን ሞት ይበዝሕን ከም ዘሎ ካቶሊካዊት ቤተክርስትያን እታ ሃገር መጠንቀቕታ ድሕሪ ምሃባ እዩ። መንግስቲ ታንዛንያ ንልዕሊ 6 ወርሒ ዝኣክል ብዛዕባ ኣብታ ሃገር ዘሎ ለበዳ ዝምልከት ዝኾነ ሓበሬታ ንህዝቢ ካብ ምሃብ ተቖጢቡ ከም ዘሎ እዩ ዝግለጽ። ብኻልእ ወገን፣ ፕሬዚደንት ናይታ ብሰንኪ ማዕቀብ ኣሜሪካ ኣብ ከቢድ ማሕበረ ቁጠባዊ ቅልውላው ተሸሚማ እትርከብ ቬኔዙዌላ፣ ኒኮላስ ማዱሮ፣ ሃገሩ ንኮቪድ-19 100 ሚእታዊት ዝፍውስ፣ ዝኾነ ጎድናዊ ሳዕቤን ዘይብሉ ተኣምራታዊ ዝበሎ መድሃኒት ከም ዘማዕበለት ይገልጽ ኣሎ። ንሱ ሎሚ ቅነ ነቲ መድሃኒት ሒዙ ናብ መስኮት ቴሌቪዥን ብምቕራብ ኣብ ዝሃቦ መግለጺ፣ እቲ ካርቫቲቪር ዝሰመዮ መድሃኒት ብኣፍ ከም ዝውሰድ ድሕሪ ምጥቃስ፣ በዚ ቫይረስ ዝተለኸፍኩም ሰባት ካብዚ መድሃኒት ኣብ ነፍሲ ወከፍ 4 ሰዓት 10 ንጣብ ብኣፍኩም እንተወሲድኩም፣ ሽዑ ንሽዑ ተኣምራታዊ ብዝኾነ መንገዲ ክትሓውዩ ኢኹም ክብል ሓቢሩ። ወላ እኳ ዝተፈላለዩ ክኢላታት ጥዕና ዓለምና ኣብ ልዕሊ እዚ ፕሬዚደንት ማዱሮ ዘላለዮ መድሃኒት ብዙሓት ሕቶታት የለዓዕሉ እንተለዉ፣ እቲ ፕሬዚደንት ግን ሃገሩ ነቲ መድሃኒት ብብዝሒ እናፍረየት ናብተን ናይ ንግዲ መሻርኽታ ዝኾና ከም ኪዩባ፣ ኒካራጓ፣ ቦሊቪያን ሄይቲን ዝኣመሰላ ሃገራት ክትልእኽ ክትጅምር ምዃና ኣፍሊጡ ኣሎ። ዕድል ዝኣበዮም ታይላንዳውያን ንሞት ይለማመድዋ። ኩሉ ሰብ ኣብ ናብርኡ እቲ ዝብህጎ ዕድል ከጋጥሞ ደኣ እምበር፣ ህይወቱ ብትራጀዲታት ዝተኸበት ክትከውን ኣይምነን። ክሳብ ዕለተ ሞቱ ድማ ነቲ ዝምነዮ ነገር ንምርካብ ተስፋ ከይቆረጸ ይጽበ። ብዙሓት ታይላንዳውያን ግን እቲ ኣብ ህይወቶም ዝምነይዎ ዕድል ስለ ዝደንጎዮም፣ ናብ ኣብያተ መቕደስ እናተመላለሱ ንሞት ይለማመድዋ ኣለዉ። ብመሰረት ጸብጻብ ሮይተርስ፣ እዞም ንነብሶም ከም ዘይዕድለኛ ዝርእይዋ ታይላንዳውያን ብህይወቶም እንከለዉ ናይ ቀብሪ ስነ ስርዓት ክካየደሎም እዮም ናብተን ኣብያተ መቕደስ ዝውሕዙ ዘለዉ። እዚ ኸኣ ከምኡ ምግባር ጽቡቕ ዕድል ከም ዘምጽእ እምነት ስለ ዘለዎም እዩ። እቶም ሃብቲ፣ ሓጎስን ካልኦት ጽቡቓት ነገራትን ዝደልዩ ሰባት ናብቲ ቤት መቕደስ ምስ መጹ፣ ክዳውንቶም ኣውጺኦም ኣብቲ በቶም ፈለስቲ ናይቲ ቤት መቕደስ ዝተዳለወሎም ናይ ሬሳ ሳንዱቕ ይኣትዉ። ኣራእሶም ናብ ምዕራብ ኣንፈት ይገብርዎ። ብድሕሪዚ እቶም ፈለስቲ ጽሩይ ጻዕዳ ጀዲድ ይኸድንዎም። ኣብ ልዕሊኦም ዕምባባ ብምንባር ከኣ ጥዋፍ ይውልዑሎም። ከም ስርዓት እውን የልቅሱሎም። ብድሕሪዝን ካልእን እቶም ሰባት ኣራእሶም ናብ ምብራቕ ሸነኽ ይጠውይዎ። እዚ ኸኣ ነቲ ሰብ ምስ ሞተ ዳግማይ ይውለድ እዩ ዝብል እምነት ቡድሂዝም ንምውካል ተባሂሉ እዩ። ካብታ ባንኮክ እትበሃል ርእሰ ከተማ ንምብራቕ ውፅእ ኢሉ ዝርከብ ዋት ባኛ ናይ ዝበሃል ቤት መቕደስ ጥራይ መዓልታዊ ልዕሊ 100 ሰባት ናይ ቀብሪ ስነ ስርዓት ይካየደሎም። ኣምሳያኡ ድማ ነፍሲ ወከፍ ሰብ 3 ዶላርን 30 ሳንቲምን የኽፍሎም። ጓል 23 ዓመት ቾን ላቲት ሓደ ጠንቋሊ "ዕድልኪ ቅርሱስ እዩ፣ ኣብ ህይወትኪ ብዙሕ ሕማቕ ነገራት ከጋጥመኪ እዩ" ኢሉ ምስ ነገራያ ናብቲ ቤት መቕደስ መጺኣ። ስነ ስርዓት ሞት ምስ ኣካየድኩ ዝነበረኒ ከቢድ ጭንቀት ንእለቱ እዩ ተቐንጢጡለይ። ሕጂ ብጣዕሚ ጽቡቕ ይስምዓኒ ኣሎ፣ ብመጻእየይ እውን ትስፉት ኮይነ ኣለኹ ድማ ትብል። ሲሃርድ እውን ወዲ 52 ዓመት ወናኒ ሱፐር ማርኬት እዩ። ብሰንኪ እቲ ኮቪድ-19 ንምቁጽጻር ተባሂሉ ኣብቲ ሃገር ዝተኣወጀ ዕጽዋ ኣታዊታቱ ምስ ነከዩ ስነ ስርዓት ሞት ከካይድ መሪጹ። "ቅድም ብቕዛነት ተዋሒጠ እየ ዝውዕልን ዝሓድርን ነይረ። ሕጂ ግን ኩሉ ጸገማተይ ካብ ርእሰይ ተኣልዩለይ ኣሎ። ሞይተ ዳግማይ ዝተወለድኩ ኮይኑ ድማ ይስምዓኒ ኣሎ። ናይ ብሓቂ ሓድሽ ሰብ ዝኾንኩ እዩ ዝመስለኒ ዘሎ" ክብል ርእይቱ ይህብ። ሮይተርስ ከም ዝሓበሮ ኣብ መላእ ታይላንድ ዝርከባ ኣብያተ መቕደስ ብምኽንያት ኮሮና ዝተጨነቑን ተስፋ ንዝቖረጹን ኣሽሓት ዜጋታት ከምዚ ዓይነት ዘይልሙድ ስነ ስርዓት ቀብሪ ኣብ ምክያድ እየን ተጸሚደን ዘለዋ።